ሰላም፣ ከመይ ተምስዩ ተኸታተልቲ መዓልታዊ ዜና? እንሆ ንዓለም ኣሸጊርዋ ዘሎ መበገሲኡ ካብ ቻይና ዝኾነ ሕማም ኮሮና ቫይረስ፣ እንሆ ሎሚ እውን ቁጽሪ በቲ ለበዳ ሕማም ዝተለኽፉን ቁጽሪ ምዉታትን ብኣማኢት ኣሽሓት እናወሰኸ እዩ ዝመጽእ ዘሎ። ነዚ ህዝቢ እዚ ዓለም ድማ ብኸመይ ክከላኸሎን ክጥንቀቐሉን ከም ዘለዎ እቶም ክኢላታት ሰብ ሞያ ይዛረቡ። ሞጎስ ክብረኣብ ዘዳለዎ ጸብጻብ ትምኒት ፍስሃ። እቶም ክኢላታት ሰብ ሞያ፣ ኣእዳውና ኣብ መዓልቲ ብውሕዱ ልዕሊ 10 ግዜ ብግቡእ ብሳሙናን ዲቶልን ኣጽሪና ክንሕጸቦ ከም ዘለና፣ ከምኡ እውን ብጽሩይ ጨርቂ ወይ ድማ ዓለባ ኣንቂጽና ብተደጋጋሚ ብጸረ ባልዕ ቫይረስ ክንልከዮ ከም ዘለና የረድኡ። ከምኡ እውን ከም ኣገዳሲ ኣካልና ፈጺሙ ማይ ክጸምእ ከም ዘይብሉ፣ ክሳብ ንጸምእ ክንጽበ ከም ዘይብልናን ብዝተኻእለና ማይ ክንሰቲ ከም ዘለና ብተደጋጋሚ ይሕብሩ። ምኽንያቱ እቶም ኣብ ኣፍናን ኣብ መልሓስናን ዘለዉ ቫይረስ በቲ ማይ ተደሪኾም ናብ ከብድና ምስ ዝኣትዉ፣ ናይ ከብድና ቫይረስ ድማ ሓያል ስለ ዝኾነ ብቐሊሉ ክመቱ ከም ዝኽእሉ ደጋጊሞም የነጽሩ። እቶም ክኢላታት ሰብ ሞያ፣ ኣእዳውና ኣብ መዓልቲ ብውሕዱ ልዕሊ 10 ግዜ ብግቡእ ብሳሙናን ዲቶልን ኣጽሪና ክንሕጸቦ ከም ዘለና፣ ከምኡ እውን ብጽሩይ ጨርቂ ወይ ድማ ዓለባ ኣንቂጽና ብተደጋጋሚ ብጸረ ባልዕ ቫይረስ ክንልከዮ ከም ዘለና የረድኡ። ከምኡ እውን ከም ኣገዳሲ ኣካልና ፈጺሙ ማይ ክጸምእ ከም ዘይብሉ፣ ክሳብ ንጸምእ ክንጽበ ከም ዘይብልናን ብዝተኻእለና ማይ ክንሰቲ ከም ዘለና ብተደጋጋሚ ይሕብሩ። ምኽንያቱ እቶም ኣብ ኣፍናን ኣብ መልሓስናን ዘለዉ ቫይረስ በቲ ማይ ተደሪኾም ናብ ከብድና ምስ ዝኣትዉ፣ ናይ ከብድና ቫይረስ ድማ ሓያል ስለ ዝኾነ ብቐሊሉ ክመቱ ከም ዝኽእሉ ደጋጊሞም የነጽሩ።